ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ 15 ሕዳር 2017 ተዳለወ ዜና ስፖርት ሒዘ ቀሪበ ኣለኹ። ሰናይ ምክትታል። ሊዮነል መሲ ብጎል.ኮም ዝወፀ ናይ 2017 ዝበለፁ 50 ህፃወቲ ራብዓይ ወፂኡ። እዚ ተርታ እዚ ካብ 2008 ጀሚሩ ዓመታዊ ብስፖርታዊት መርበብ ሓበሬታ ጎል.ኮም ዝወፅእ ኮይኑ፣ እቲ ድምፂ ከዓ በቶም ኣብ 37 ዝተፈላለየ ሃገራትን ቋንቋታትን እትሕተም ጎል.ኮም ኣሰናዳእትን ወኪላትን ዝኾኑ ጋዜጠኛታት ዝወሃብ ኮይኑ፣ ናይዚ ዓመት እዚ ብዝሒ ድምፆም ዝሃቡ ከዓ 55 እዮም ነይሮም። ነፍሲ ወከፍ ኣድማፂ 25 ተፃወትቲ ክረቁሕ ዝፍቀዶ ኮይኑ፣ ንቐዳማይ 25 ነጥቢ፣ ንኻልኣይ 24 ነጥቢ፣ ንሳልሳይ ዝበሎ ከዓ 23 ነጥቢ፣ ከምኡ እንዳበለ ከዓ ንታሕቲ ብምውራድ ነጥቢ ክህብ ይኽእል። እቶም ከም መዐቀኒ ዝጥቀመሎም ብቕዓታት ከዓ ቀጻልነት ብቕዓት ተፃዋታይ፣ ኣብ ዓቢ ፀወታ ዘለዎ ጽልዋ፣ ንኩዕሶ እግሪ ዓለምና ዘበርከቶን ከምኡ እውን ናይ ክለቦምን ሃገራዊት ጋንታኦምን ዓወታት ምዃኖም ይፍለጥ። ኣብዚ ናይዚ ዓመት እዚ ምርጫ ኣሰናዳኢ ጎል.ኮም ኣብ ታይላንድን ኤሽያ ፓሲፊክን ዝኾነ ፒማ ሰይድ ንመሲ ጠቕሊሉ ኣብቶም 25 ዘይመረጾ ክኸውን ከሎ፣ ኣሰናዳኢ ናይ ሲንጋፖር መበል 18፣ ኣሰናዳእቲ ሕታማት ህንዲ፣ ማሌዥያ፣ ኢንዶኔዥያን ሜክሲኮን ከዓ መበል 15 እዮም ሰሪዖሞ። ዓሚ ኣብ ኩሉ ግጥማት 54 ጎላት ዘመዝገበ መሲ ኣብ ናይ ኣርባዕተ ሃገራት ጎል.ኮም ጥራይ ቀዳማይ ዝተሰርዐ ክኸውን ከሎ፣ ንሳተን ከዓ ቺለ፣ ኬንያ፣ ደቡብ ኣፍሪቃን ኣርጀንቲናን እየን። ንመሲ ካልኣይ ገይሮም ዝሰርዖ 12 ድመፅ ክኾኑ ከለዉ፣ ናይ ባርሴሎና ወኪል.ኮም ከይተረፈ ድሕሪ ክርስቲያኖ ሮናልዶ ካልኣይ ሰሪዕዎ። ከም ውፅኢቱ ከዓ መሲ ብሓፈሻዊ ገምጋም ራብዓይ ኮይኑ ክስራዕ ክኢሉ። መሲ ነዚ ውድድር እዚ ኣብ ኣርባዕተ ግዜ ማለት ኣብ 2015፣ 2013፣ 2011፣ 2009 ተዓዊትሉ ምንባሩ ከዓ ይዝከር። ኣብ 2017 ካብ መሲ ንላዕሊ ዘመዝገበ ተፃዋታይ ዘየለ ኮይኑ፣ ኣብ ሳንቲያጎ በርናቡ ክልተ ኣብ ዘመዝገበሉ ንሪያል ማድሪድ 3 ብ2 ስዒሮም ክወፁ ከለዉ፣ ንኣርጀንቲና ብውልቁ ናብ ዋንጫ ዓለም ዘሕለፈሉ ፀወታ ኣንጻር ኢኳደር ሰለስተ ጎል ዘመዝገበሉ ከዓ ገለ ካብቲ ዝበለፀ ፀወትኡ ናይ 2017 እዩ ነይሩ። መሲ ብሓፈሽኡ ሓንቲ ዋንጫ ማለት ኮፓ ዴል ሬይ ጥራይ ተዓዊቱ ምውድኡን ኣብ ላሊጋ ከዓ ካብ 34 ፀወታታት 37 ጎላት ኣመዝጊቡ ወርቃዊ ጫማ ክሽለም ምብቅዑ ካብ ራብዓይ ደረጃ ከሕልፎ ኣይከኣለን። ካብ መሲ ቀፂሉ ሳልሳይ ዝወፀ ኣከፋፋሊ ሪያል ማድሪድ ሉካ ሞድሪች ኮይኑ፣ ኣብዚ ቀረባ ግዜ ኣንድሬ ሸቭቸንኮ ብዛዕባኡ ኣብ ዝበሎ፣ ሞድሪች ሓደ ካብ ናይ ኩዕሶ እግሪ ዝበለፁ ዝበሃሉ ኣከፋፈልቲ ኢሉ ኣድኒቕዎ ምንባሩ ምስኡ ዘይተሰማማዓሉ ምኽንያት ኣይርከብን። ኣብ 2012 ካብ ቶተንሃም ብ30 ሚልዮን ዩሮ ዝፈረመ ክኸውን ከሎ፣ ኣብዚ ግዜ እዚ ከዓ ሓደ ካብ ናይ ዘመንና ዝበለፁ ኣከፋፈልቲ ብምምዕባል ሪያል ማድሪድ ብዘይ ብኡ ማድሪድ ክትምስለሉ ዘጸግም ዘለዎ ጽልዋ እዩ። ሓደ ካብቲ ብኣብነት ዝጥቀስ ናይዚ ዓመት ዝፀወቱ ከዓ ኣብ ቻምፒየንስ ሊግ ንዋንጫ ኣንጻር ጁቨንቱስ ዋላ እኳ ንዕረፍቲ 1 ብ1 ማዕረ ተወፃ፣ ድሕሪ ዕረፍቲ ንፀወታ ሙሉእ ብሙሉእ ኣብ ትሕቲ ቁፅፅሩ ብምእታው ከዓ ጋንቱ 4 ብ1 ስዒራ ነታ ዋንጫ ከተልዕላ ኣኽኢልዋ እዩ። ናይዚ ዓመት እዚ ናይ ጎል.ኮም ዝበለፁ 50 ህፃወቲ ካልኣይ ኮይኑ ዝወፀ ከዓ ኣብ ሰሙን እዚ ሃገሩ ናብ ዋንጫ ዓለም ካብ ምሕላፍ ብምኳራ ንሃገራዊት ጋንታ ካብ ምውካል ጥሮታ ዝወፀ ወዲ 39 ዓመት ገዲም ሓላው ልዳት ጁቨንቱስ ጆዋን ሉጂ ቡፎን እዩ። እቲ ሓለቓ ጋንታ ጁቨንቱስ ዝኾነ ሓላው ልዳት ንክለቡ ክልተ ናይ ውሽጢ ዓዲ ዋናጮ ከተልዕል ክሕግዛ ከሎ፣ ከምኡ እውን ኣብ ውሽጢ 3 ዓመት ናብ ቻምፒየንስ ሊግ ንዋንጫ ክልተ ግዜ ክትበፅሕ ሓጊዝዋ እዩ። ናብቲ ኣብ ካርዲፍ ዝተኻየደ ናይ ዋንጫ ፀወታ ቅድሚ ምብፅሑ ከዓ ኣብ ኩሉ ናይዚ ዓመት ቻምፒየንስ ሊግ ሰለስተ ጎል ጥራይ ዝተመዝገበ ክኸውን ከሎ፣ ኣብ ኣንጻር ሊዮን እውን ሓንቲ ሪጎለ ከም ዘድሓነ ይዝከር። ብጠቕላላ ከዓ ን600 ደቃይቕ ከይተመዝገቦ ተፃዊቱ እዩ። ኣብ ዋንጫ ኣንጻር ሪያል ማድሪድ ብምስዓሩ ከዓ ነታ ኣብ ታሪክ ናይ ኩዕሶ እግሪ ፀወትኡ ዘየለዓላ ዋንጫ ክዕወተላ ኣይከኣለን። ክርስቲያኖ ሮናልዶ ዝበለፀ ተፃዋታይ ኩዕሶ እግሪ ብመሰረት ጋዜጠኛታት ጎል.ኮም ናይ ዓመተ 2017 ኮይኑ ዝተመርፀ ኮይኑ፣ ንኻልኣይ ዓመቱ ኣከታቲሉ ይዕወተሉ ከም ዘሎ ከዓ ይፍለጥ። እቲ ወዲ 32 ዓመት ካብ 29 ናይ ላሊጋ ፀወታታት ዝተፃወቶ 25 ግዜ ከመዝግብ ከሎ፣ ነታ ክለብ ካብ 2012 ንደሓር ንመጀመርያ ግዜ ጎብለል ላሊጋ ከተብል ከዓ ሓጊዝዋ እዩ። ኣብ ፀወታ ቻምፒየንስ ሊግ ኣብ ኣውዲቕካ ምሕላፍ ክልተ ግዜ ኣከታቲሉ ሃትሪክ ኣንጻር ባየር ሙኒክን ኣትለቲኮ ማድሪድን ክሰርሕ ከሎ፣ ኣብ ዋንጫ ኣንጻር ጁቨንቱስ ከዓ ክልተ ብምምዝጋብ ንክለቡ ሪያል ማድሪድ ኣከታቲላ ቻምፒየንስ ሊግ ከተልዕል ሓጊዝዋ እዩ። ሰርጂዮ ራሞስ፣ ኔይማር፣ ኪልያን ምባፔ፣ ንጎሎ ካንተ፣ ፓብሎ ዲባላ፣ ቶኒ ክሩስ ከዓ ካብ ሓሙሻይ ክሳብ 10ይ ዘሎ ቦታ ሒዞሞ ይርከቡ። ናይ ቅድም ኣጥቃዓይ ቸልሲ ዲድየር ድሮግባ ናይ ዝመጽእ ዓመት ናይ ኣሜሪካ ሊግ ማለት USL ኣብ ሕዳር 2018 ምስ ተወድአ ጥሮታ ከም ዝወፅእ ሓቢሩ። እቲ ኣይቮሪ ኮስታዊ ኣርባዕተ ፕሪምየር ሊግ ዝርከቦ 14 ዋንጫ ምስ ቸልሲ ኮይኑ ክዕወት ከሎ ልዕሊ 380 ፀወታታት ብምፅዋት እዩ። እቲ ወዲ 39 ዓመት ኣጥቃዓይ ከም ፍርቂ ወናንን ተፃዋታይን ናይ ኣብ ካልኣይ ዲቪዥን ትርከብ ናይ ኣሜሪካ ክለብ ፎኒክስ ራይዚን ዝፃወት ዘሎ ኮይኑ ንፈረንሳዊት ማዕከን ስፖርት RMC ኣብ ዝበሎ ዝመፅእ ዓመት ናይ መወዳእታ ዓመት እያ። ክትፃወት እኳ ጽቡቕ እንተኾነ ኣብ ዝኾነ ግዜ ግና ደው ምባል ዘይተርፍ እዩ። ኣብ ርእሲኡ ከዓ ነቲ ኣብ ካልእ ፕሮጀክትታት ከሕልፎ ዝግብኣኒ ግዜ ይወስደለይ ኣሎ ኢሉ። ፌደሬሽን ኩዕሶ እግሪ ናይጄርያ ብዛዕባ ንተፃወትቲ ሃገራዊ ጋንታ ናይጄርያ ክኽፈል ዝግብኦ ደሞዝን መቑሽን ሕጂ እውን ከም ዝሓለፈ ግዜ መዛረቢ ከይከውን ምስ ተፃወትቱ ውዕል ከም ዝተፈራረመ ኣብ ዘውፅኦ መግለፂ ሓቢሩ። እቶም ብሱፐር ኢግልስ ዝፍለጡ ሃገራዊ ጋንታ ናይጄርያ ኣብ 2013 ዝነበረ ኮንፌደሬሽን ካፕ ድሕሪ ዓመት ዝተኻየደ ዋንጫ ዓለምን ብክኽፈሎም ዝነበሮ ዘይተኸፍሎም ምስ ፌደሬሽኖም ከም ዝተገራጨውን ገለ ተፃወትቲ እውን ካብቲ ሃገራዊት ጋንታ ከም ዝሰሓቡን ብዓብዩ ከዓ ንውድድሮም ከም ዝጸለዎን ይፍለጥ። ተፃወትቲ ሃገራዊት ጋንታ ጋና እውን ብተመሳሳሊ ልምምድ ካብ ምውፃእ ከም ዝኣደሙ ዝዝከር ኮይኑ 3 ሚልዮን ዶላር ብማካይን ጽዒኖም ከም ዘብጽሑሎም ከዓ ኣብ ግዜኡ ተሓቢሩ ምንባሩ ይዝከር። ዳይሬክተር ፌደሬሽን ኩዕሶ እግሪ ናይጄርያ ኣብ ዝበሎ ካብታ ዝደቀቐት ክሳብታ ዝፈርየት ተሰማሚዕና ኣለና። ኣብ ነፍሲ ወከፍ ፀወታ ክኽፈልዎ ዝግባእ፣ ኣብ ነፍሲ ወከፍ ዙርያ ክኽፈልዎ ዝግባእ፣ ካብ ፊፋ ኣብ ነፍሲ ወከፍ ዙርያ ዝወሃብ ገንዘብ ብኸመይ ክምቀሎም፣ ወላ እውን ኣብ ምድላዋት ኣብ ነፍሲ ወከፍ ምሕዝነታዊ ፀወታ ክንደይ ብኸመይ ኣበይ ከም ዝኽፈሉ ተሰማሚዕና ኣለና ኢሉ። ሓደ ካብቶም ነቲ ውዕል ዝፈረሙ ሓለቓ ጋንታ ጆን ኦቢ ሚኬል ኮይኑ እዚ ነገር እዚ ብጣዕሚ ዘሐጉስ ነገር እዩ። ምስ ናይጄርያ ምፅዋት ካብ ዝጅምር ንመጀመርያ ግዜ እቲ ፌደሬሽን ብግቡእ ተደላልዩ ክጅምር ሕጂ ንመጀመርያ ግዜ ኢሉ። ብመሰረት ጸብጻብ ስጳኛዊት ሕታም ዶን ባሎን ክርስቲያኖ ሮናልዶ ንመቐናቕንቱ መሲ ደው ኢሉ ናይ ሎም ዓመት ባሎን ዲኦር ከም ዝዕወት ተነጊሩኒ ክብል ከም ዝሓበሮ ገሊጻ። ሮናልዶ ናይዚ ዓመት እዚ ባሎን ዲኦር ተተዓዊትሉ ምስ መሲ ብሓሙሽተ ባሎን ዲኦር ከም ዝመዓረረ ዝፍለጥ ኮይኑ ኣርጀንቲናዊ መሲ ከዓ እንቋዕ ሓጎሰካ ኢሉ ከም ዝመለሰሉ እቲ ጸብጻብ ብተወሳኺ የብርህ። ውፅኢት ናይዚ ዓመት እዚ ባሎን ዲኦር 7 ታሕሳስ 2017 ከም ዝንገር ይፍለጥ። ኣውስትራልያ ኣብ ዋንጫ ዓለም ንምሕላፍ ኣንጻር ሆንደራስ ዘካየድዎ ናይ ወዲቕካ ምሕላፍ ፀወታ 3 ብ1 ብምስዓር ትኬቶም ናብ ሩስያ ሎሚ ቆሪጾም ይርከቡ። እተን ሰለስተ ናይ ኣውስትራልያ ጎላት ዘመዝገበን ማይል ጀዲና ክኸውን ከሎ ማይነር ፊጌራ ከዓ ካብ ሆንደራስ መእተዊ ገዛ ኣመዝጊቡ። ዋንጫ ዓለም ከተሳትፍ ትኽእል ትኬት ሓንቲ ጥራይ ተሪፋ ከም ዘላ ዝፍለጥ ኮይኑ ንሳ ድማ ሓሙስ ናይ ንግሆ ፔሩ ንኒውዚላንድ ዓዲማ ኣብ ተካይዶ ካልኣይ እግሪ ፀወታ ክትፍለጥ እያ። ናይ ቀዳማይ እግሪ ፀወተን ከዓ 0 ብ0 ከም ዝተፈላለያ ይዝከር። በዚ መሰረት እተን 31 ድሮ ትኬተን ቆሪፀን ዘለዋ ሃገራውያን ጋንታታት ሩስያ፣ ቤልጅም፣ ጀርመን፣ እንግሊዝ፣ ሩስያ፣ ፖላንድ፣ ኣይስላንድ፣ ሰርቢያ፣ ፖርቱጋል፣ ፈረንሳ፣ ስዊዘርላንድ፣ ክሮኤሽያ፣ ሽወደን፣ ዴንማርክ ካብ ኤውሮጳ፣ ብራዚል፣ ኡራጋይ፣ ኣርጀንቲና፣ ኮሎምቢያ ካብ ደቡብ ኣሜሪካ፣ ሜክሲኮ፣ ኮስታሪካ፣ ፓናማ ካብ ሰሜን ኣሜሪካ፣ ኢራን፣ ጃፓን፣ ደቡብ ኮርያ፣ ስዑዲ ዓረብያ፣ ኣውስትራልያ ካብ ኤስያ፣ ናይጄርያ፣ ግብፂ፣ ሴኔጋል፣ ሞሮኮ፣ ቱኒዝያን ካብ ኣፍሪቃ እየን። ዝኸበርኩም ተኸታተልቲ ቀንዴል ንሕጂ ዝበልኮ ዜና ስፖርት እዚ ነይሩ። ሰላም።